ደስታ እሺ አባኹም ቅጽል ናፍታኔ መድኃኒት ከነብስላ ኢና ክቡራት ተዓዘብትን ኳዕ ድሓን መጻኹም ብፍላይ ነቶም ብዩቱብ ኮንኩም ትከታተሉና ዘለኹም ይሕዋት ማለት እዩ እዚ መደብ እዚ ኮምፕሊትሊ ንሕብረተሰብና ንምንቃሕ ኢልና ነዳልዎ እዩ ግን ልዕሊ 58 ክሳብ 60 ሚእታዊት ናይ ተዓዘብትና ሳብስክራይብ ኣይገበርኩም ስለዚ ሳብስክራይብ ብምግባር ስድራ ቤት ደስታ ሚድያ ይኹኑ ቶም ሓደሽቲ ከኣኒ ኳዕ ድሓን መጻኹም ማለት እዩ ናይ ሎም ማዓንቲ ከም ትሪእዎ ዘለኹም ዕድምተይ ሓኪም ናይ ስነ ኣእምሮ ጥዕና ዮርዳኖስ ተስፋይ ዮርዳ ተስፋያ ማለት እዩ ሕቶታት እንድሕር ኣለኩም ነቶም ብላይቭ ኣብ ቲክቶክ ትዕዘቡና ዘለኹም ተዓዘብትና ድማ ኣብ ኮመንት ሴክሽን ሕትኹም ስደዱና ሕትኹም ከነንብበልኩም ኢና ኣሕፅር ኣቢልኩም ማለት እዩ ብዛዕባ ናይ ቅዛነት ወይ ከዓ ፀቕጢ ስትረስ ከመይ እዩ ኣጀማምርኡ ከመይ ጌርና ንለልዮ ዝብል ብዙሕ ከድና ኣለና ሕጂ ኣብዛ ግዜ እዚኣ ልዕሊ ኦልሞስት 45 ሚኒት ከድና ኣለና ኣብ ኣፈዋውሳ ኢና ዘለና ማለት እዩ ስለዚ እቲ ናይ ብግዚያዊ ዝመፅእ ኣፈዋውሳ ናብ ቴራፒስት ብምኻድ ባዕልኻ ነብስኻ ብምክንኻን ግዚያዊ ናይ ሲዝናል ኣብ ግዜ ቁሪ ፀሓይ ኣመልኪቱ ዝመፅእ ምዃኑ ተረዲእካ ንነብስኻ ትፈትዎ ነገራት ብምግባር ወይ ከዓኒ ከም ዝበለትና ናብ ናይ ስነ ኣእምሮ ጥዕና ቴራፒስት ብምኻድ ናይ 16 ሰሙን ኣሎ ብዓዲ እንግሊዝ ናይ ወርሒ ኣሎ ከከም ዘድልየካ ብዛዕባ ሽግራትካ ብምዝራብ ወይ ከዓ ጆርናል ብምፅሓፍ እውን ሓደ ግዜ ኣብ ርእስኻ ዝምፅውፅኻ ነገራት ፅሒፍካ ክትገድፎም ከለኻ ዝረግፈልካ ነገር ኣሎ እዚ ግዝያዊ ማለት እዩ يقنيلنا تسلمتي حاوي يقنيلنا دس زبل يقنيلنا ميري كم خا دكتور يورداي حواتنا يقولوا يقنيلنا حجم بقاري تازو خبرت أنا زبلا عب مدهنيت درجة سبك بتحكوا له كبيد أيكونه نجارات تخبيد كبيد عب تحت حكا عب إجزابير كتمعك أبعلك يأمره نا إجزابير اللي أنا زعمن مالتيو بتزبلت أخاني عب تحت إجزابير كحكاي مالونا سلزة حكاي مزبلونا نايمويا فلتقت تدري عمك نقولنا خلوها أخن كنت قامولو زبلت يمكن بحبرة السبنا فرحله يورد حفتي بتعم فرحي حانت جزين حدا أنا يسنا أمرات عنا مدهني توسيدسي كومبليتلي بتصحني بقى كل جزين ناي مدهني تجوزي كخون زبل بفرحي أبتحكمين أبصدر بيتهم اللومو إزس بخمينا نفتحه حق إديخ هو طبعا قداسة حتى ميري حجي انت يلو توم ناي أمرو حمام ويكا ناي أمرو كنت أتعنا زلوم سبات بسلست كاتيجوريسينا نمغلوم حجي تيوم حدا the first group حجي انت يلو حدا episode يقاطمم ويكا حدا خونت يقاطمم بهيوتهم موت episode مسقاطمم حكمنا مسيوم مدهانيت تعزيز الله مدهانيتهم وسيدهم حاويهم بدحريو بزي مدهانيت نبر هيوتهم زغطلو يوم مالتي زيهم هجي حدا كاتيجوريهم تيوم كلا ايكا تدقاقامي episode زقاطمم ስለዚህ በቲ ድተኣዘዘሎም መድሃኒት ግን እቲ ምልክታት ወይ ከዓ እቲ ኣባቶም ዝርአ ምልክታት ኮንትሮል ዲኸውን ይቆፃፀርዎ በቲ መድሃኒት ንቡር ህይወቶምን ስራሖምን ናብሮምን ዝገብሩ እዮም ግን እቲ መድሃኒት ክወስድዎ ዘድልዮም ዓይነት ሰባት እዮም ማለት እዩ ሓዌም ኣለዉ እቲ ኩሉ እቲ ሲምፕተምስ ተዋፃፂርዎ ኣሎ ማለት እዩ በቲ መድሃኒት ግን ቀፃሊ ክወስድዎ ዘለዎም እዮም ማለት እዩ እዚኦም ካልኣይ ግሩፕ እዮም እቲኦም ሳልሳይ ግሩፕ ከዓኒ መድሃኒት ይወስዱ እዮም ዝተኣዘዘሎም መድሃኒት ይወስዱ እዮም ግን ከዓ ገለገለ ካብቲ ምልክታት ስቲል ይረኣዮም ማለት እዩ ኣብቶም ሰባት ስለዚህ እቲ መድሃኒቶም ብምውሳድ ግን ዝሓሸ ዓይነት ኳሊቲ ኦፍ ላይፍ ክነብሩ ይሕግዞም ማለት እዩ ይኹን ደኣምበር ዋላት መድሃኒት እንዳወሰዱ እቲ ገለገለ ምልክታት ከዓ ይረኣዮም ማለት እዩ ስለዚህ ብሓፈሻ ኣብዚ ሰለስተ ዓበይቲ ካቴጎሪስ እዮም ዝኣትዉ ማለት እዩ ሕጂ ካልእቲ መፅናዕቲ እንታይ እዩ
ተደጋጋሚ እውን ዝሕተት ሕቶ እዩ ኣብና ህና ሕብረተሰብ እንታይ እዩ ዝመስሎ መብዛሕቲ ግዜ ንኣብነት ሕጂ እቲ ኤፒሶድ የጋጥሞሞ ምስ ሓመመ ናይ ሳይኪያትሪክ መድሃኒት ተኣዚዙሉ እቲ መድሃኒት ወሲዱ ይሓዊ ኣሜዚንግሊ ብዘገርም ተኣምሪ እዩ ዝሰርሕ እቲ መድሃኒት ኦፍኮርስ ካብ ሰባት ናብ ሰባት ይፈላለዩ ግን ይሰርሕ እዩ ብዙሕ መፅናዕቲ ተገይሩሉ ኣብ ተፈቲኑ ኣብ ዕዳጋ ዘሎ እዩ ማለት እዩ ስለዚ ይሰርሕ እዩ ግን ልክዕ እቲ ሰብ ምስ ሓወአ ኩሉ እቲ ምልክታት ምስ ጠፍአ ብዘይ ናይ ዶክተሩ ናይ ሓኪሙ ምኽሪ ባዕሉ የቋርፆ እቲ መድሃኒት ምክንያቱ እንታይ እዩ ድብል ዘሎ እቲ ሰብ ሓዊየ በቃ ገዲፍኒ ጠፊ ብርግፅ ከዓ ሓዊ ዳሕራይ እቲ መድሃኒት ምስ ተቋረፀ ሽዑ ኣይኮነን ከዓ እቲ ምልክታት ዝምለሶ ነቲ ሰብ ማለት እዩ ዋላ ብዘይ መድሃኒት ሲ ንዝተወሰነ ግዜ ይኸይድ እዩ 6 ወርሒ ክኸውን ይኽእል ዓመት ክኸውን ይኽእል ድሓር ግን ተመሊሱ ከዓ እቲ ምልክታት ይመፅኦ ማለት እዩ ሕጂ ከምዚ ከዓ ኣሎ እንታይ የድብል እቲ ናተይ ሓሳብ ኣይኮነን ከምኡ እዩ ዘሎ እቲ ዘሎ ኤቪደንስ እቲ ዘሎ መፅናዕትታት ዝሕብረና እንታይ ሓደ ሰብ እቲ ኤፒሶድ መሰጋጠሞሲ ብውሕድ ካብ 2 ክሳብ 3 ዓመት እቲ መድሃኒት ኣከታቲሉ ክወስዶ ኣለዎ ሕጂ እዚኣ ኩላትና ክንፈልጣ ፅብቕቲ እያ ብውልቂ እውን ብዙሕ ግዜ ዝሕተታ ሕቶ እያ እሞ ንኩላትና ንፅርቲ ክትከውን ስለዚ ከምዚኣ እያ ትመስል ሓደ ልክዕ ክን ኦፍ ኣይኮነን ሎሚ ወሲድናዮ ወይ ሰሙን ወሲድናዮ ሓዊና በቃ ድሓርቲ ዝተረፈ መድሃኒትና ንጉሕፎ ኣይኮነን ካልእ ብዘይ ናይ ሓኪምና ምኽሪ ባዕልና ዝኾነ ነገር ተዘይገበርና ፅቡቅ እዩ እየ ዝብል ማለት እዩ ምናልባት ሜሪ ዝጠቐስክያ ህዝብና ብዙሕ ይፈርሕ በቃ ናይ ሳይኪያትሪክ መድሃኒት ምውሳድ ማለት ከም መወዳእታ ዓለም ኮይኑ ይስምዖ እዩ ብዙሕ ሰብ ሕጂ ነዚ ኢና ከዓ ሓደ ካብቲ ኣፍልጦና ክዓቢ ኣለዎ ንቕሓት ክዓቢ ኣለዎ ንብል ዘለና ማለት እዩ ብርግፅ ግን መድሃኒት ዘይምውሳድ እዩ ሰብ ዝቐትሎ እምበር መድሃኒት ብምውሳድ ኣነ ካብ ማለተይ ሕጂ እንታይ እዩ ክንክሕዶ ዘይንኽእል ሓቂ እንታይ ኣሎ ዝኾነ ዓይነት መድሃኒት ሳይድ ኢፌክት ኣለዎ ናቱ ዝኾነ ጉድኣት ኣለዎ ዋላ ፓራስታሞል ኣለዎ ተሪናዮ ልፍሌት ወይ ከዓ እቲ ብዛዕባ ፓራስታሞል እቲ ኢልና ጎግል ተገይርና ሳይድ ኢፌክት ኢና ተፅሒፍና ስማዓት ብሩር ኣቢሉ ከምፃልናይ ሕጂ ዝኾነ መድሃኒት ልክዕ ናይ ሳይኪያትሪክ መድሃኒታት ከዓ ከምቲ ካልእ መድሃኒታት ናቱም ዝኾኑ ሳዕቤናት ኣለዎ ማለት እዩ ግን እንታይ ኢና ንርኢ እቲ ዝህበና ጥቕምን እቲ ዝህበና ጉድኣትን ኢና ነመዛዝኖ ማለት እዩ መድሃኒት ብዘይ ምውሳድካ ሂወትካ ክትስእን ትኽእል ኢኻ መድሃኒት ብምውሳድካ ከዓ ካብቲ መድሃኒት ዝመፅእ ነገራት ሓደ ሳዕቤናት ከዓ ኣብ ኣካላትካ ክረአ ይኽእል እዩ ማለት እዩ እና ከምዚ ይመስል ብሓፈሻ ቴንክ ዩ ካልእ ብጣዕሚ ንዓይ ተገድሰነ ነገር ድማ ሓደ ኣብ ከባቢኻ ኣብ ስድራኻ ኣብ ሓውኻ ኣብ ሓፍትኻ ኣብ ጎረቤትካ ብርሑቕ ትፈልጦም ብቐረባ ትፈልጦም እዚ ነገር እዚ ከጋጠም ዝኽእል ነገር እዩ ዘመካሕ ኣይኮነን ወይ ከዓ ዘነይት ኣይኮነን ወይ ድማ ኣተሓሳስበኻ ኣብቶም ከምኡ ሽግር ዘጋጥሞም ሰባት ይኖ ሓደ ግዜ ሰባት ይርኤ ከምዚ ወላ ከማን ሞር ኣብ ሕብረተሰብና ክነፀሉን ኣፎም ከፊቶም ሓገዝ ከም ዝድልዮም ክነግሩ ዘይክእሉ ሰባት ምክንያቱ ብጣዕሚ ልዕሊ መጠን ጃጅ ክገብረና እዩ ሰብና ጃጅ ክገብረና እዩ ሕብረተሰብና ክንፀል ኢና ፅባሕ ንጎ ሰብ ብዛዕባይ ክዛረብ እዩ ከምዚ ክብል እዩ ዝብል ኣተሓሳስባ እሞ ሕብረተሰብናስ እንታይ ዓይነት ልቢ እዩ ክህልዎ ዘለዎ ነዚ ነገር እዚ እስኪ ዶክተር ፅቡቅ ሕቶ መቸም ኩላትና ክንቅሕ ኣለና በቃ ካልእ መድሃኒት የብሉን እዚ ሕጂ እቲ ስቲግማ ንብሎ እንዲ ብጣዕሚ ኣሸጋሪ እዩ ምክንያቱ እቲ ሰብ ሓቂ ከዓ እቲ ሰብ ስቕኢሉ ኣይኮነን ከምኡ ዝብል እንተደኣ ናይ ኣእምሮ ሕማም ከም ዘለዎ ተፈሊጡስ በቃ ከም ፍሉይ ነገር እዩ ዝቁፀር በቃ ከም ፍሉይ ነገር ከም ዝበፅሖ
በቃ ፍሉይ መርገም ከም ዘለዎ ዓይነት ነገር ካብ ካልእ ነገር ፍሉይ ከም ዝኾነ በቃ እዩ ዝረአ ከምኡ ዲቴይልና ተመርሚርና ተፈትሽና ግን ከምኡ ይኮነን ሕማሞም ናይ ኣእምሮ ሕማምን ካንሰርን ሽኮርን ደም ብዝሕሲ ካልኦ ምንም ድፍለ ነገር የብሉን ኩሉስ ዓይነት ሕማማት እዩ ግን እንታይ ኣሎ እቲ ሓደ በቃ ኣጋጣሚ ኮይኑ ካንሰር ይሓምም እቲ ሓደ ደም ብዝሒ እቲ ሓደ ናይ ኣእምሮ ፀገም ዲፕሬሽን ይኸውን እቲ ሓደ ናይ ልቢ ሕማም ይኸውን ሕጂ እንታይ እዩ እቲ ናይ ኣእምሮ ክበሃል ከሎ ነገር ግን ከምዚ እንታይ እዩ ዝመስለና በቃ ከም ፍሉይ ነገር በቃ ከም ክሓዊ ዘይክእል ነገር ከም ወይ ከዓ ከም በቃ መወዳእታ ነገር እዩ ዝመስለና ከምኡ ዲቴይልና ግን ከምኡ ከዓ ኣይኮነን ሕጂ ነዚ እዩ ሎሚ ምሸት ኣብ ዝተኣኪብና ዘለና በቃ እቲ ነዚሲ ክንነቅሕ ኣለና ክንፈልጥ ክንክእል ኣለና ምክንያቱ ፍልጠት እዩ ዘናግፈካ ተፈሊጥካ ጥራሕ እዩ ፅቡቅ እምበር እንድሕር ዘይፈለጥካዮ በቃ ዋላ ከምዚ ሓንሳብን ብዙሕ ግዜ ናብ ተስፋ ምቁራፅን ናብ ነፍስኻ ምጉዳእን ናብ ሂወትካ ምሕላፍን ዘብፅሖ ንሰብ እውን እዝታት እዩ ማለት እዩ ከምዚ መውፅእ ዘሎ ኤግዚት ዘሎ ኮይኑስ ኣይመስሎን ኣይረኣዮን ንዑ ነቲ ሰብ ማለት እዩ ካልእ ምናልባት እንታይ እቲ ኩላትና ክንነቕሓሉ ከምዚ ከነስተውዕለሉ ዝላወቦ ነገር ግን እንታይ ኣሎ እቲ ብቃላትና ንዛረቦ ነገራት ኣሎ ኣብዚ ሕብረተሰብና ከም ኖርማል ይመስል ወይ ከዓ ከምዚ ዋዛ መስል መስሓቅ መስል ግን ነቲ ሰብሲ ማዕረ ክንደይ ኢኻ ትዕንዎ ዘለኻ ከምዚ እንታይ እዩ ድበሃል በቃ ዓሻተ መሲልካስ ድራሮም ወዳእሎም ዝበሃል ዘረባ ኣሎ ከም ዋዛ መሲልካሲ ንሓዋሩ ንዘለኣለም ከምዘይ ትስኢኻ ትገብሮ ዘለኻ እታ እንታይ ኢኻ ስኻ ከምዚ እንታይ ደኣ ከምዚ ስኺ ኣሎ ከምዚ ኣሽካዕላል ድመስል ዋዛ ድመስል ከም ሳጓ ዓይነት ዝመስል ኣሎ ዘይፅቡቕ ነገራት ብልምዲ ብብዝሒ ከዓ ነዘውትሮ ንጥቀመሎምን ዓይነት ኣዘራርባ ወይ ፒስ ትዕቢት ሱ ካልእና ዓብዪ ፀገሚ ግን ዋላ ኣነ እንታይ እየ ዝብሎም እቲ ገሊኡስ ከምዚ ብኣፍልጦውን ኣይኮነን ከምዚ ብዘይ ምስሊ በዓል ዓይነት ሲ ግን በቃ ነቲ ሓውካ ነቲ ሓፍትኻ ዝተቐትሎ ካልእ ዘገርመኒ ዘደንቐኒ ነገር እንታይ ኣሎ ሜሪ ኣብዚ ሶሻል ሚድያ ኣብዚ ቲክቶክ ገለ ንፅሕፎም ኮመንትታት ንኣብነት ፍጂ ንፅሕፎም ኮመንትታት ሲ ማይንድ እዩ ንሕሰቦ እሞ ካልእ ሰብ ከምኡ ክብለካ ከሎ ንዓኻ እሞ ሕሰቦ ካልእ ሰብ ከምኡ ክብለካ ከሎ ንዓኺ እሞ ሕሰብዮ እቲ ኣእምሮ ሓውኻ ኣእምሮ ሓፍትኻ ኢኻ ትዕኑ ዘለኻ ከበድቲ እዮም ቃላት ሕጂ ከምዚ እወ በቃ ከም እሞ ከዓ ተፈቲሽካያ ተመሊስካ ተርእኻያ ነብስኻ ከዓ ንሱ ንሳ ባዕላ ንሱ ባዕሉ ከዓ ኣው እዩ ዘሎ ሕጂ በዚ ነገር እዚሲ በቃ ክንነቅሕ ኣለና ክንፈልጥ ኢልና ክንፅዕር ዝጠቕመና ነገር ንነብስና ክንምግባ ዝጠቕመና ንኻልኦት ዝጠቅም ክንዛረብ ንኻልኦት ዝጠቅም ክንፅሕፍ ብጣዕሚ ከምዚ ኖርማል ድመስለና በቃ ምፅራፍ ኖርማል ይመስለና ከምዚ ምንኣስ ኖርማል ይመስለና ከምዚ ኣትሒትካ ንሰብ ምርኣይ ኖርማል ግን ኣይኮነን ሕጂ ካብዚ እዩ ኢና ንጅምሮ ካብዝታት እዩ ዝጅመር ሕጂ እቲ ሰብ እንተ ደኣ ናይ ሓቂ ተፀጊሙ ሓሚሙ እንዳተሳቀየ ከሎ መፂኡ ክነግረና እንድሕር ዘይክእል ኣሎ ኮይኑሲ ብጣዕሚ ፀገም እዩ ነብስና ቸክ ክንገብር ኣለና ምክንያቱ ውሕስነት ኣይስምዖን እዩ ደሎ እቲ ሰብ መፂኣ ከይትነግረንስ ውሕስነት ኣይስማዕኒ ዋ በቃ ዋላ ከይዱ ፀገሙ ንዝነግሮ ንዘመኻሮ ሰብሲ የብሉን ውሕስነት የለን ምክንያቱ ፅባሕ ንጎ ከይዱ ሰብ ኣብቲ ፅርግያ ክዘርኣሉ እዩ ፍቲ ኣደባባይ ከውፅኦ እዩ ናቱ ፕራይቨሲ ማለት እዩ ሕጂ ከምዚ ስለ ዝኾነ ብጣዕሚ ብዙሕ ፀገማት እዩ ዘሎ ግን እዚ ከዓ ክነወግዶ ዘለና ነገር እዩ ተደይ ኮይኑ ንሪኦ ከዓ ኣለና ማለተይሲ ኢትስ ኮስቲንግ ኣዝ ሎት
ብዙሓት ኣሕዋትና ናሓትና ካይጠፍኡ ኣለዉ እዮም እና ከተሓሳስበና ዝግብኦ ጉዳይ እዩ ቁርብሲ ክንሓስበሉ እንታይ ኢና ንኸውን ዘለና እንታይ ኢና ኸ ክንገብር ዘለና እጂ እዚ ከዓ ናይ ሓደ ሰብ ናይ ክልተ ሰብ ስራሕካ ኣይኮነን ናይ ኩላትና ስራሕ እዩ እና በዚ ሲ ብውሕዱ እየ ዝብል ዘለኹ ሜሪ መፂኦም ፀገማትና ክነብሩና ክኽእሉ ሲ እዚ ባይታ ዝነጣጥሓሎም that's why ኮይ ምሽ ብዙሕ ግዜ ሲ ደሓንዶ ይነበረን ግን ፅባሒቱ ለከ ዝነግሮ ሲኢኑ ዝሕግዞ ሲኢኑ ክሳቐ ፀኒሑ ብውሽጡ ከምዚ ኣብ ርእስኻ ምቕታል ትበፅሕ ሲ ብሓንቲ ለይቲ ኣይኮንካን ብዙሕ መስርሕ ይድሓልፍ ትሰብ እንታይ ደኣ እሞ ንገብር ነርና በቃ የለናን ሕጂ እንታይ እዩ እኳ ደኣ ከም ገለኢሉ ኸማን ኣፉ ክኸፍት ተጀሚሩ ሲ ተመሊሱ ከምዘይ መፀካ ኢኻ ትገብረዋ እንታይ ክጓለይ ስብ ነገራት ተተዓባብየ እዚ ደኣ እሞ ኖርማል እንዲ ኣነ እኳ ካብዚ ናትክ ዝዓቢ ፀገም እኳ እዩ ዘለኒ ብውሕድስ ዘይንሰምዖም ከ እንደገና ቀዲመ ጠቂሰ ነይረ ሜሪ ከምዚ ገለገለ ኣሕዋተይ ክትፅሕፍለይ ፀኒሖም ኣብዚ ትዕቢት ገለ ሕጂ ክንጥንቀቕ ኣለና እንታይ ማለት እየ ወላ ሓደ ሰብ ኣብዚ ጋራንቲ ዘለዎ የለን ጥዕናሲ ክብለጠቕ ዝብል እዩ ትማሊ ጥዑይ ነርካ ሎም ጥዑይ ትኸውን ፅባሕ ጥዑይ ትኸውን ማለት ኣይኮነን ትማሊ ሓሚምካ ሎም ሓሚምካ ፅባሕ ድሕሪ ፅባሕ ትሓምም ማለት ኣይኮነን ከምዚ ማለት ሲ ሓደ ንሓደ ክወራዘየሉ ወይ ክምክሓሉ ዝኽእል ጉዳይ ኣይኮነን ወላ ሓደ ሰብ ካባና ውሕስነት ዘለዎ ናይ ጥዕና ንዝተረፈ ዘመን ሂወቱ ኣሎ ድዩ ንዓይ የብለይን እንድዕ ንስኻትኩም ከምኡ ከዓ የለን ከምኡ ከዓ ይሰርሕ እቲ ሓቂ እቲ ክውንነት ማለት እየ ሕጂ እንታይ ምስ ክውንነት ክንጋጠም ፅቡቕ እዩ ሽዑ ኢና ንርእስና ንብድሃ ሽዑ ኢና ከዓ ናብ ጥዑይ ኣተሓሳስባ ንመፅእ እና እዚስ ኩላትና ክንሓስብሉ ዝግባአና እዩ ሜሪ ሓፍተይ ግን ከየንውሕ ይኣኽለኒ ብዙሕ እዩ ዝበሃል ብሓደ መዓልቲ ኢልና ንውድኦ ነገር ኣይኮነን ግን ኣይኮነን ዶክተር እንታይ እቲ ኣነ ዘገርመኒ ዘሎ ክሓተኪ ካብ ዝትብልዮ ዘለኺ ስማዓት ሕቶታት እንዲ ድፍልፍለኒ ደሎ ኣይ ቲንክ ካልኣይ መዓልቲ ክንመፅእ ኣለና ሓደ ስፔሲፊክ ካብዚ ሕጂ እዚ እቲ ኢንትሮዳክተሪ ወይ ከዓ እቲ መጀመሪ እንዲና ንብሎ ዘለና ብዛዕባ ኣብ ውሽጢ ኣቲኻ ግን ብዙሕ ድበሃሃል ኣለና እዩ ምክንያቱስ ንኣብነት ጭንቀት ኢልና ዳኣና ንዛረብ ዘለና እምበር ኣብ ውሽጢ ጭንቀት ክንደይ ዓይነት ጭንቀታት ኣለዉ ንኣብነት ኣብ ውሽጢ ሓዳር ዘጋጥሙካ ጭንቀት ኣለዎ ባዕሎም ሓደ ዓይነት ካራክተር ዘለዎ ሰብ እንድሕር ዳኣ ትነብር ኣለኻ ንኣብነት ናርሲስት ኢልና ንፅውዖም ብልምዲ ማለት እዩ እንደገና ኣብ ዩኒቨርሲቲ እንዳፅንዑ እውን ዝጭነቑ ሰባት ኣለዉ እንደገና ባዓርከ ማሓዛ ዝመፅእ ኣሎ ካብኡ ዝሓለፈ ከይተንክፍናዮ ከይንዓፅሎም ማዓንቲ ዝደሊ ነገር ግን ዓብ ነገር ኣሎ ናይ ሶሻል ሚድያ ጭንቀት I don't know ብናይ ሕክምናዊ ኣፀዋውዓ እንተ ከም ትብልዎ ባዕልክ ነገርኒ እኺ ሓኪም ይርዳ ንኣብነት ኣንሕና ንስኽን ሕጂ ኣብ ቲክቶክ ኢና ኢንተርቪው ንገብር ዘለና የስ ናይ ናርሲስቲክ ገለ መደብ ጌርና ኢና ክንምለሶ ይሕዋት ክነውሓናይ ሃራይ ኣብዚ ናይ ሶሻል ሚድያ ግን ሕጂ ንኣብነት ምስ ናይ ሓኪም ናይ ስነ ኣእምሮ ጥዕና ይርዳ ተስፋይ ኣብ ቲክቶክ ኢና ዘለና ይሕዋት ኣብዚ ቲክቶክ ከኣኒ ብዙሕ ነገር እዩ ሰብ ዝጥቀመሉ ቢዝነስ ከፊትካ ክትዓብየሉ ትኽእል ኢኻ ቲክቶክ ንዓኻ ደስ ዝብሉኻ ሰባት ፎሎ ብምግባር ክትመሃረሉ ትኽእል ኢኻ ኣብ ቲክቶክ ነፃ ትምህርታት ክትረክብ ትኽእል ኢኻ ብዙሕ ፍልጠት ክትቀስም ትኽእል ኢኻ በቲ ካልእ ወገን ከዓ ንሕና ናብ ሕብረተሰብና መፅእ ኢልና ክንሪኦ ከለና ንምንታይ ኢና ንጥቀመሉ ዘለና ኪኖ ወረ ኪኖ በለካ ልኽዓካ ኪኖ ምፅርራፍሲ ንምንታይ ኢና ንጥቀመሉ ዘለና ኢልና ነነብስና ክንሓትት ዝግባአና ንሕና ኢና ከም እኹላት ሰባት ማለት እዩ
ንስኺ ከም ናይ ሓኪም ስነ ኣእምሮ ጥዕናሲ ገዛ ሕልፍ ኢልካ ክትሪእና ከለኽሲ የወርደይ ከምዚ ጥራሕ ነብስና ናይ ስነ ኣእምሮ ባዶነት ዘለና ኮይኑ ዶ ይስማዓኪ ትኽዕብና ዶ ወይ ከኣስ በቲ ትርእዮ ምሰኺ ኣብ ትምህርቲ ዝረኣኽዮ ምሻሎ ምልክታት ሕጂ ንኣብነት ኣነስ ሎሚ ኣብዚ ሕብረተሰብ እዚ ፀርፊ ከም ነውሪ ኢና ዓቢና ሎሚ ኣብ ቲክቶክ ከዓ ዝሓለፈ 2 ዓመት 3 ዓመት ዝፃረፉ ዝሽለሙሉ ሚድያ ይኮይን ደሎ ማለት እዩ እንደገና የሕዋትና ማለት እዩ ኣክንዲ ናይ ፐርሰናል ሂወቶም ኣብ ሓዳር ዘጋጥመካ ክኸውን ይኽእል ባይ ዘ ወይ ጋይስ ናይ ኩሉ ሰብ ሓዳር ናብራ ሂወት ገለ ኣብ ስደት مش ዓልጋ ባልጋ የለን ወይ ከኣነ ኩሉ ሰብ ተሳኺዕሉ ይኸይድ ማለት ኣይኮነን ግን እቲ ኸሪኤካ ዝደሊ ስለ ኸሪኤካ ዝደሊ ማለት እዩ እሺ ስለዚ ሲ ብኸመይ ትርእዮ ብኸመይና ነዚ ሶሻል ሚድያ ብኣንጻር ናይ ሓንጎልና ጥዕና ወይ ከዓ ናይ ስነ ኣእምሮና ጥዕና ክንጥቀመሉ ዘለና ክትገልጽለይ ኦኬ ጽቡቅ እዩ እዚ ዘለናዮ ዘመን ዘመን ሓበሬታ እዩ ዘመን ኢንፎርሜሽን እንዲሁ ዘመን ቴክኖሎጂ ሕጂ ብዙሕ ዓይነት ኢንፎርሜሽን እዩ ዘሎ ብዙሕ ዓይነት ሕጂ እንታይ እዩ ዘሎ ግን ንነብስኻሲ እንታይ ኢኻ ትምግባ እዩ ትሕቶ ሕጂ ብዙሕ ተቐሪብልካ ኣሎ ኣብ ውራይ ተኸይድናሲ ቡፌ ዘቕርበልና ካብ ጫፍ ናብ ጫፍ ጣውላ ምግቢ ዝመልአ ካብኡ ከዓ እታ ተድልየኒ ንዓይ ምስ ጥዕና ይትሰማማዕ ጥዕና ዘለዋ መግቢያ ዝበልክዎ ከዓ መሪፅ ወሲደ ይበልዕ ሕጂ ብዙሕ በብዓይነት ኣሎ ኣብ ቲክቶክ ሕጂ ብዙሕ ፅቡቕ ነገር ኣሎ ብዙሕ ኢንካም ከምፃልካ ዝኽእል መንገዲ ኣሎ ብዙሕ ከዕቤካ ዝኽእል ፍልጠት ኣሎ ብዙሕ ዘፅድፈካ ብዙሕ ዘሕምመካ ብዙሕ ዘፀለካ ከዓ ኣሎ ሕጂ ኣበይ እዩ ዘሎ እቲ ነገር ኣብቲ ናትና ምርጫ እንታይ ኢኻ ትመርፅ እዩ ትሕቶ ተቐሪብልካ ኣሎ ግን ናይና ኢኻ ትመርፅ እንታይ ኢኻ ትምግባን ሂወትካ ክንፈትዎ ክንፀልኦ ከዓ እንታይ ኢና ንሕና እንታይ እዮም ዝብሉ እንግሊዛውያን you are what you eat ትስኻ ትምገቦ ትምገቦሲ እስኻ ኢኻ ትኸውን ንኣብነት ሕጂ ሲ ኣብቲ እንዳ ፀርፊ እንድሕር ውዒልካ ሲ ፀርፊ ኢኻ ክትወፅእ እምበር ካልእ ክትወፅእ ኣይትኽእልን ኢኻ እሱ እንዲኻ መሊእኻ ኣእምሮኻ እቲ ኣእምሮናስ ዝሃብናዮ እዩ ዝቕበል ኣብቲ እንዳ ፍልጠት ከዓ ዋዓን ፍልጠት እዩ ክመልእ ኣእምሮኻ ሽዑ ምስ ዝረኸብካዮ ሰብ ነይኻ ክትውፅኦ ነቲ ክትመልኦ ዝወዓልካ ፍልጠት ተወዲዩ ሕጂ ከምዚ እዩ ዝመስል ሕጂ እንታይ እዩ ኩሉ ኣሎ at the end of the day ግን እቲ እንታይ ኢኻ ትመርፅ ትምርጫሲ ንዓና እዩ ዝግደፍ ሎሚ እኮ ምናልባት ብጣዕሚ ኢምፖርታንት ዝብላ ሜሪ ሓፍተይ እንታይ እዩ ፍልጠት ኣብ ገዛና እዩ ዘሎ ኣብ ኢድና እያ ዘሎ ኩላ ነገር ኣብዛ ሞባይልና ኣሎ ምናልባት እቲ ዘመን እናተቐየረ ይኸይድ ስለ ዘሎ ከነስተውዕል ፅቡቕ እዩ ሕጂ እንታይ ኣሎ ቅድሚ ሕጂ ከምዚ ኣክሰስ ናይ ቴክኖሎጂ ስለ ዘይነበረና ፍልጠት ክድልብሲ ክትከይድ ኣለካ ናፍቲ እንዳ ፍልጠት ቦታ ናፍቲ እንዳ ፍልጠት ገዛ ክትከይድ ኣለካ ኮሌጅ ክትከይድ ኣለካ ዩኒቨርሲቲ ሕጂ ብጌጋ ይትረዱ ንኮሌጅ ዩኒቨርሲቲ ኣይትኸይዱ ይኮነ እንትዘረባ እንታይ እዩ ግን ኣብ ገዛና ኮይናሲ ብዙሕ ክንፈልጥ ብዙሕ ክንመሃር ብዙሕ ክንቅይር ንኽእል ኢና ግን ምርጫና ክንጠብቕ ኣለና ይርአ ነይረ ናይ ቲክቶክ ዴታ ዘሎ ናይ ዩኬሲ بحلف young people مالتي average كاب 6 كساب 7 ساعات per day زي زحلفوا اب تيك توك مالتي سبو كندز غزي حدا منسي اب تيك توك يحلف اندحرالو اتخالي هوت معسي قبرو مالتي نابنت حجي تخعبيلو دغبو تي سكيلز كطريلو زغبو غزي فلطات كطريلو زغبو غزي خسرحلو زغبو غزي كعرفلو زغبو غزي ان اف سدرا بيتو انفست خغبرو زغبو غزي يلن حجي قال 6 ساعات كو انا بطعم يبزح
حجز افريجي اجناتي كلاينتس اللو بصراحه زموصني انت يالو مس ادالت سني لسرخاب 10 شومون حساب سوسان حموشن ادمه زلو لك 10 شومون تمسكونو نابانا يم زموص مالتي ادالت كوينا مالو توم يانج بيبل مبزحتهم كابتم كرو رغصنيا هوينا دزاربو مبزحتهم توم يانج بيبل نعشتو كال ነገር አይገብሩን يوم ኣብ ቲክቶክ ግን ካብ 10 ክሳብ 12 ሰዓታት ግዜ ይሕልፉ ማለት እዩ እዚኦም ቶም ኣብ ወልሓንቲ ደሎ ኦፍ ኮርስ ተጸልይዎም እንዲ ዘሎ ኣብ ገዛኦም ዘለዉ ኣብ ምርት የለውን ኣብ ስራሕ የለውን ማለት እዩ ምናልባት እዚኦም ቶም ኤክስትሪም ዓይነት ግሩፕ የዝዛረብ ዘለኹ ግን ክንድዚ ግዜ የጥፉ ካል ንናቶም ትሪትመንት ንናቶም ቶኪንግ ቴራፒ ንናቶም ግሩፕ ሴሽንስ ንናቶም አክቲቪቲስ ተሳተፉ ግን አዝዮም ይሽገሩ ማለት እዩ አዝዮም ይጽገሙ ሕጂ ካል እንታይ ነገር አለው ወይ እዚ ናይ ቲክቶክ አኻብት ካል ፕላትፎርምስ ቆርብተይ ፍሊ ዘብሎ ወላ እቲ ሕጂ ሓደ አርቲክል ንብብ ነረስ ወላ እቲ ስክሮል ንገብሮ ማለት እዩ ቢኢድናሲ becomes an addiction ማለት እዩ ኢድና ሆም ተደቂቀሲ አይዓርፍን كدك سيلو سباب تعرات كيدو تا موبايل مسحازسي كافتا حانتي فيديو نافتا حانتي فيديو كافتا حانتي سئلي نافتا حانتي سئلي اندا سجرسي ساعتات كقبر خيلي تخيلوا نا كين وحوا ميري نا باخي منو انا مو مسقاسي نكر لو كنت قطني حدا يودا حفتين مخناتو او ماي جاد ما عاد حتتاتي نيرنا بفلا يابزناي سوشال انت ارغزي خن كيد سلازلنا ساعات نفارقاني ناغيرنا زلنا يردي نافلطنا مالتيو يحوات حجز مصخم كاولكا فولو غبورنا مسناي حكيم سنا امرو طعنا يردا تسفاي يزلنا علال بزعبا ناي حكمنا سنا امرو طعنا زملكتي بتاعوا depression كميغيريت كعنا خمي ملكتاتو تاينا خنقبر زلنا انا زغر مكيوردي عنتو عباي زربا صارب كنير اذا حبرتسب ناسي كمان ابز حج بصيحو زلو منقو احتاس يغرمني الك قدما 10 عامت مدب عدالي نير يوردا after ناي سيزون 1 ميرشو كدال خلخو شعو حانتي ناي حكيم سنا امرو طعنا عد نوح عمتاب سدز غبرتن كومو خات حكامين حزمتي منم سمعت كمان ينبرون يوردا حفتي سمعت بلا كلخو انا خا واس اقداس اندي مخناتو اب ميديا مسوطخا بزحي ناي سب اكسس عليك حقي سلازي سبات يموتو يصحفلكا خمزبا نخستو بان تخغبر تጨنق ها حدشتينا نيرنا بايزو انا بساسي عمتي ناي سدتي ناز شوطيو حجي بتعم حدشتينا مساي زموتو بليبيا بليو ب سهرا بليو بخلصي شعور وعي ناي سدت غزينا اينيرو نحالفو انا زي حجي تقلصلنا صنحكم ملكتاسي اندا نبرناس ولا انس زي فلطو አይፈልጦኒ كز افلط قبلنا ناي تزارارمنا لون حجي خري اخلخو ግን ولا ابز ቲክቶክ ብዙሓት ደቀ አንስትዮ ኣለዋ ብዛዕባ ዝዛረባ ዝውዕላ ደስ ይብለካ ሕብረተሰብ ኣብ ከምዚ ደረጃ መብፅሑ እግዚአብሔር መስገን ካብዚ ዘለና ንኽንበልጽ ኢልና ኢና ከምዚ መደባት ንሰርዕ ሞ ከም ናይ ሎም ማዓንቲ ኣርእስታትና كابت أنا نسخنون كندالو خلنا زعلنا وديتن كفنا قالو تبليون حرالو بليز يرد حفتي نجرني أنت أرجع خيس لازلنا يزود دلخو حتى تاتي يود أخونا ما أتقلّ بالكولا نجرنا جزيت لك نجرنا فرق ساعات قلنا I know it's too late for you right now 7:30 so it's up to your day معري ميري حسن البات امتحانات ناي موتا لو باي كي كركو خلوه وقلتي غزي اندي مسدبنا حجي بزحف كتحاتو صنيحكم منيون ببرايفت سيكتور ايدي خيغلا زبل حتى قريب نيرو حجي حدا نجر كحبركم نخلاتكم بزا اغاطامي اب بانا منتال هيلث زبل ويب سايت ኣለና ኣብኡ ቦለንታና ነገልግሊና ኣነን ከማይ ዝኣመሰሉ ካልኦት ብዙሓት ናይ ጥዕና ኣእምሮ ሰብ ሞያ ኣለዉ ማለት እዩ ኩላትና ብወለንታ ኢና ነገልግል ማለት እዩ ወላ ሓንቲ ከምዚ ክፍሊ ዘለዎ ገለ ዘለዎ ኣይኮነን ምክንያቱ እቲ ፀገማት ኣብዚ ሕብረተሰብና ክበዝሕ ኣናየስ ገለ ነገር ንግበር ካብ ዝብል ሰናይ ሓሳብ ዝተበገሰ እዩ ማለት እዩ
እቲ ዌብሳይት ኣብዚ ክፅሕፈልኩም እየ ካልእ እንታይ እቲ ኣብ ስደት ዘለና ብዙሕ ፀገማት ዝገጥመና ከዓ እቲ ቋንቋ ማለት እዩ። እቲ ቋንቋ ሲ ሓደ ዓብይ ባርየር ሓደ ዓብይ ክስታይ እዩ ፀገም እዩ። ሕጂ ብትግርኛ እዩ ማለት እዩ ባና ሜንታል ሄልዝ ብትግርኛ እዩ። ምናልባት ትፈልጥዋ ትኾኑ ሳብሪና ሳህለ ኣብ ብዙሕ ዕሙቕ ዝበለ ብዛዕባ ናይ ስነ ኣእምሮ ትምህርትታት ትህብ እያ። ዩቲብ እውን ኣሎ። ሕጂ ኣብኡ ኣክሰስ ክትገብርዎ ትኽእሉ ኢኹም። ካልእ በዚ ናይ ቲክቶክ ኣካውንት እውን ኣለና እሞ በጃኻትኩም ፎሎ በሉና ባና ሜንታል ሄልዝ ፎሎ በሉና ኢኹም ኩላትኩም ንዓይ እውን ፎሎ በሉኒ። ምንም ካልእ ኢንትረስት የብልናን ምናልባት እቲ ዕላማ ምጥቃስ ኣገዳሲ ይመስለኒ ከምዚ ንሕና ንረብሓሉ ዝኾነ ሽም ንምርካብ ኣይኮነን ገንዘብ ንምርካብ ኣይኮነን ንህዝብና ንምሕጋዝ እዩ ካብ ከምዚ ድሌት ካብ ከምዚ ሞቲቭ ዝተልዓለ እሞ ነታ ናብ ኩሉ ሰብ ክባፃሕ ግን ፎሎ በሉና ባና ሜንታል ሄልዝ ፎሎ በሉና በጃኻትኩም። ምናልባት ብዙሕ ወርክሾፓት ብዙሕ ኣስተምህሮታት ብግሊ ዘይኮነ ግን ብሓባር ኣብ ዝተፈላለዩ ቦታታት ኣብ ዝተፈላለዩ ዓድታት ይካየድ እዩ። ኣብ ዩቲብ ከዓ ብዙሕ ሪሶርስስ ኣለኩም ማለት እዩ ክትሰምዕዎ ክትመሃሩሉ ትኽእሉ መልሲ ክትረኽብሉ ትኽእሉ እንቅልሒንቅሊትኩም ክትፈትሕሉ ትኽእሉ ጥዕናኹም ክትፍወስሉ ትኽእሉ እዩ እሞ ሓደራ ክብለኩም ይደሊ ማለት እዩ። ካልእ ሜሪ ሓፍተይ ብጣዕሚ ክስታይ እዩ ሰፊሕ ኣርእስቲ እንድዩ ሰፊሕ ኣርእስቲ እዩ ኣብ ርእሲኡ ከዓ ንዓና ከዓ ኣዝዩ ኣገዳሲ እዩ ማለት እዩ። ብጣዕሚ ኣገዳሲ እዩ ከም ህዝቢ ከም ሕብረተሰብ ከም ኤርትራውያን ሲ ከም ስደተኛታት ብዙሕ ፀገማት ኢና ሓሊፍና ኣብዚ በፂሕና ማለት እዩ ኣብ ስደት ዘለና። ካልእ ንዓና እንታይ ዝያዳ ተነቀፍቲ ይገብረና ዝሓለፍናዮ ጉዕዞታት እቲ ካብ ዓድና ክንወፅእ ከለና ኣብ መንገዲ ዝገጠመና መሊስና ከዓ ካብኡ ሓሊፍና ከዓ ኣብዚ ምስ መፃና ከዓ ዘሎ ብድሆታት ማለት እዩ ኣዝዩ ብዙሕ እዩ ብዘይ መጠን። ሕጂ እቲ ፀገማት ስለ ዝበዝሐ ብጣዕሚ ከምዚ እንታይ እዩ ዘድልዮ ከምዚ ካምፔን እዩ ዘድልዮ በቃ ቀፃሊ ዝኾነ ጎስጓሳት ይድሊ ማለት እዩ። ኩላትና ክንነቅሕ ኩላትና ሲ ፍልጠት ክንረክብ ኩላትናስ ርዲእትና ክዓቢ ብኡ ጥራሕ ኢና ክንፅሑ ንኽእል ማለት እዩ። እንታይ የሚሎም ፍልጠት የናግፍ ብከምዚ ነገር ኢና ክንናገፍ ንኽእል። ካልእ ሜሪ ዕድል እንድሕር ሂብክኒ ብዛዕባ እታ ፕሮጀክተይ ሓንቲ ደቂቕ ክዛረብ ዶ? ቴንክ ዩ። እንታይ እየ ዝገብር ዘለኹ ኣብዚ ሕጂ እዋን ሓደ ዓብይ ፕሮጀክት ኣለና። እንታይ እሱ ኣብ ዩኒቨርሲቲ ኦፍ ዌስት ለንደን ሓደ መፅናዕቲ ይካየድ ኣሎ ኣብ ኤርትራውያን መንእስያት ማለት እዩ። እቲ መፅናዕቲ ነካይዶ ዘለና እንታይ እዩ ብዛዕባ ኣብ ሂወቶም ስነ ኣእምራዊ ነውፂ ዝገጠሞም ወይ ከዓ ትሮማ ንብሎ ወይ ከዓ ስነ ኣእምራዊ በሰላ ዝገጠሞም መንእሰያት ብገዛእ ርእሶም ባዕሎም ንባዕሎም ንገዛእ ርእሶም ክሕግዙላ ዝኽእሉ ዓይነት መንገዲ ኢንተርቬንሽን ሓደ ተማሂዙሎ ማለት እዩ። ሕጂ እሱ ይፍተን ኣሎ እሱ ይፅናዕ ኣሎ። ስለዚ ነዚ መፅናዕቲ እዚ ክነካየድ ግን ምሳኻትኩም ኮይና ኢና ክንገብሮ ንኽእል እሞኒ እቶም ኣብዚ መፅናዕቲ እዚ ክትሳተፉ ትኽእሉ ብፍቓድኩም ብሕልፊ ከዓ ኣብ ዓዲ እንግሊዝ ተቐመጡ መንእሰያት ካብ ዕድመ 18 ክሳብ 30 ዘለኹም እንድሕር ረኺብኩምኒ ብጣዕሚ ደስ ይብለኒ ማለት እዩ። ብጃኻትኩም ኮንታክት ግበሩኒ። ሜሪ ሓፍተይ ተኽኢልኪ እቲ ኮንታክት ናምበረይ ኣብ ዝፅሓፍሎም እሞ ጓል ወዲ ካብ 18 ክሳብ 30 ግን ኣብ ዓዲ እንግሊዝ ጥራይ ትቕመጡ ሰባት እንተደኣ ፈቃደኛታት ትኾንኩም ምክንያቱ እቲ እንታይ ኢና ክንረክብ ካብ ዝመፅናዕቲ እዚ ድሓርከ እንታይ ንዓና እንታይ ይጠቕመና ገለ ንዝብል ሕቶ ምናልባት እንታይ እዩ በቃ እንተደኣ እዚ መፅናዕቲ እዚ መሰካየድናዮ ካብኡ በቃ እቲ ዘሎ ዓይነት ሓገዛት ንረኽቦ ኣብዛ ዓዲ ክንቅይሮ ንኽእል ማለት እዩ። ፖሊስ ክቕየር ይኽእል ዘሎ ሰርቪስ ክቕየረልና ይኽእል ምስ ባህልና ምስ ልምድና ምስ ኣካይዳና ምስ ድሕረ ባይታና ዝኸይድ ዓይነት ሓገዛት ናይ ጥዕና ኣእምሮ ክንረክብ ንኽእል ማለት እዩ። እዚ እቲ ንረኽቦ ረብሓ ወይ ጥቕሚ ማለት እዩ። ስለዚ ሓደራኹም
كونتاكت قبرني بجاخاتكم ميري حفتي كونتاكت نمبري كصحفلهم ما عند حرف كيد كلي مالتي ካለ ግን ብሓፂሩ እቲ ዝተዋሃበና ዝፀንሐና ግዜ ኩሉ ክንበፅሖ ኣይንኽእል ኢና ምናልባት ብካልእ ኣርእስቲ ካልእ ግዜ ክንርዳ ተስፋ ይገብር ይቐኒየለ ቴንክ ዩ ዮርዲ ዲቴይልስ ኩሉ ሃብኒ ኣበይ ከም ዝምዝገቡ ባይ ዘ ወይ እቲ ንእስኹም እትሽምኩም ኩሉ ዕድሜኹም ኩሉ ነገር ከዓ ዕቁብ ኣናኒሞስ እዩ ስለዚ ኣብ ካልእ ቦታሲ ምሻሎ ገለ ሰብ ዲቴይሉ ምሃብ ስለ ዝፀልእ ዮርዲ عقب مخانو ينقروا مالخو كذكرك ليه سلازي حوات عقب حكي مش يردي برقت يا منيخم انتاي شمكم انتاي مننتكم انتاي دراشهم ولا حنت زاد لنا قال يلا يا سلازي كله تناياتكم ناي برايفسي اكستايز تحلوي مالتي يا بايزوي انت خطت التناس ناي تيت بليان ذا أنانيموس مخانو أذكراتنا سلازي يقني اللي يسمي بشمين يوردن يمسكنكي كم خ أسام رخاني أجت أم خب عد إنجليزوات أزلامبري أنا خسات فدل لي أكتب لنا تاني حاول كم سام بشكل قاعد حن متأخي جنا وعد إنجليز راين حجد حن بعالم لخ درجة خجوب خلوجن تمسجيب كل أخي so yeah نايبانا بايزوي نايدا بانا مسابرينا انترفيو جرنا نرنا أقربا جزي خمان حد خورنا مدب سريع اللي سلازي نايبانا تعنا ديتيلز يوتيوب شانلهم ولا تناتهم ويب سايت كأن خجود فلكم أبتي نا يوتيوب شانلنا كومنت سيكشن ناي حكيم سنة أمرت عنا يوردا تسفاي الديتيلز نسا شركة قبرو تخيلون خجود فلكم مالتيو بتعمينا نمسكنكم لعلو خلقن بتعمل زفتوك زخبركي حفتي يوردا حاكم نايسنا أمرت عنا يوردا تسفاي الحين بروفيشنال نموهان thank you you know بتعمي inspire تجبرني عبدني 10 عامات سنتايله سلتشني أنا أبي توليد كاخمي غير كامت إخاجل سلتشنس مش ناتي سبعة تسكب زعبة مش الله أنا عايز مش عايز تنكف حد أستات كزار عرب إلي عرفت وسيدة نيرة ما تأذر لهم مالتي سلازي thank you for your service thank you سلا أقولك أبقى جزء I know حد عبي surprise كم تمتنا شعاق نايم جمرة interviews قبلك أنا هون بعلت مدة تسفاء سلازي بزعو مستيرك هناتي شعود حارينا نوت أوتيل كتبو تزيكو نجن I know يا أب حدا project صار حلا خزنا research بعلم West London كنا West London University University of West London هو أب لندني University of West London زلها yes أب project يحوات تساتفوا بفلا بعد إنجليز زلهم مالتيو يرديخ أب كربا جزء project بحرد قلت إيه فتوديو بعلت ملو تسفاية تملسنا حبر حسابنا خلنا نكح يغني لي أملاخ بروخ يبلكي thank you so much يا حفتي thank you ماري حفتي أنا مبزع قطعنا أنا خمسكنا كيدا اللي دعم حان تخافتن زد نغن حواتي إخي نتحبر حساب دعم بزح تعايي بزح واقات خافلي بزيختي بي فمسيوم مدباتا دعم زي متن أقدستي أمو برتعي عجوغي قعدنا كيدا اللي thank you so much كبرات عزبتنا لو ما عندنا بقى مسنا حكمنا يسنا أمرات عنا يوردا تسبايت أن حن مدى بزي مثل بليز قم على 50 شو عت 200 كسب 900 كاتات المناسبات سبسكرايب يقبركم من سبسكرايب برو أنا العشر تعمدكم إلي يفلتني جن تقوم حجة ترديني 10 عمل كير كده أخلي سبسكرايبر صار له خسابات كلنا مجمرس أو أقدر أسبق لي له نعايز أقدر نبرك ندي سبات تعزيوا من أيو لعل 4 مليون سبات تعزيكم علىهم نضحكم تمهركم كتكونوا تسبق قبل كامنا مير شو مدام مالتيو أبقى تعلق أبخال أرستخص عن رخب سلام وسناي يوردا كنفانو أينا نحنا قلنا تيك توك مدامنا هنكتسلينا thank you حوات thank you يوردي برخو معلتي. Yes.